انترتينمنت بسو بموسخ كزارب الوزارس ناي كتابة تتقرى حمام كوبيد عساجات ويباكسين هنجي كتابة كنبل كالنا هم فلتوز سكبئنا نتوعيات سابات الوحاب استلخفو زي كونس نتوعيات بات حمام نخيل الكافو زكا لخلي سلازي كتابة رخيبكا مو عبعراق او عيل كان سر نختهو نحادة مدعيت كما فوسي ويكا كم نزتلخ فسدتهو فل اللي علو مالجي ቫክሲን ከነሎም ካልና ንጥዒ ሰባት ለዝውሃቡ በጣሚ ጻዕር ዘለውን መጽናዕት ዘሓተተን ንኸት ምትሩሕ ማለት ስለዚህ ምምዕባል ክታበት ከምምዕባል መድሃኒት ወይ ፍወሳ ዚያዳ ጊዜ ከምዝወስድ ክንፈልጣልና ስለዚህ እዚ ሕጂ ዝባሃል ዘሎ ማለት እዩ ገለገለ ላብራቶሪታት ቫክሲን ረኺበን ከምዘለዎን ተዛሪበን ኣለዎ ስለዚህ እዚ ማለት ግን ቫክሲን ተረኺብ ማለት ድሕወር ሄ ድሕሪ ክልተ ወርሒ ኣብ ኢድና ኣትኹም ጥቃባ ንክንጅ መሪና ማለት ከምዘይኮነ በአንዱ ክጸጠላ ይፈቱ ስለምንታይ ቫክሲን ምምዕባል ቫክሲን ናቱ ዝኾነ ኣሰራርሓ ኣለዎ ብሓፈሽኡ ክንሪኦ ከለና ምምዕባል ክታበት ኣርባዕተ ዓበይቲ መስራሕት ክሓልፍ ነግድን ነዚ መስርሕ ከይሓለፈ ሴፍ ተባሂሉ ወይ ከዓ ፀገም የብሉን ተባሂሉ ንጥዑይ ሰባት ክወሃብ ኣይክእልን እዩ ስለዚ ተቐዳማይ ንብሎ መስርሕ ምምዕባል ወይ ምርምር ፈተና ኣብ እንስሳታት እዩ እዚ ሓንሳ ኣብ ላብራቶሪ ኣብ ኢንቪትሮ ወይ ከዓ ኣብ ቴስት እዩ ምስ ፈተንካዮ እዎ እዚ ነዚ ሕማም ክከላኸለለ ይኽእል ኢልካ ምስ ሓሰብካ ዳሕራይ ተቐዳማይ ደረጃ ኣብ እንስሳታት ፍተን ብድሕሪኡ መስርሕ ፈተነ ኣብ ውሕዳት ውሱና ዝተመርፁ ሰባት እዚኦም ሰባት ዝተመርፁ ንብሎም ዘለና እንታይ እዩ ገና ጠባያት ናይዚ መድሓን ናይዚ ክታበት ኣብ ደቂ ሰባት ስለዘይንፈልጦ ጥዑያት ዝኾኑ ዶልዶላት ተወሳኽቲ ሕማማት ዘይብሎም በቲ ሕማምካ ዘይተለኽፉ ሰባት ኣብኦም ይፍተን ማለት እዩ እዚ ፈተነ ንምንታይ ኢና ንገብሮ እቲ መድሓኒት ኣብ ደቂ ሰባት ዘውርዶ ጉድኣት ከምዘ የለ ወይ ከዓ ሴፍቲ ንምፍላጥ ማለት እዩ እታ ኣብ ድሕሪኡ ትመፅእ ሳልሳይ ደረጃ ማለት እዩ ፈተነ ኣብ ብዙሓት ሰባት ይፍተን ኣብ ብዙሓት ሰባት ትፍትነሉ ንክልተ ነገር እዩ ኢፌክቲቭነስ ወይ ኣድማዕነት ናይቲ መድሓኒት ንምፍላጥ ማለት እዩ ኣብ ርእሲኡ ከዓ ሴፍቲ ሴፍቲ ኣይኮነን ንስኡ ከዓ ትዶስ ካልኣይ ድዩ ሓንሳ ዲ ክዋሃብ ክልተ ግዜ ሰለስተ እዚ ኣብዚ ንውድእ ማለት እዩ ዳሕራይ ነዚኦም መስርሕ ሓሊፉ ናብ ዕዳጋ ምስ ወፀካ እቲ ራብዓይ ደረጃ ፖስት ፖስት ማርኬቲንግ ምክትታል ወይ ከዓ ድሕሪ ኣብ ዕዳጋ ምውዓሉ ዝግበር ምክትታል ቀፃሊ ምክትታል ማለት ስለዚ ነዚኦም ደረጃታት ከይሓለፈ ኣብ ዕዳጋ ክንወርድ ኣይፅብልና እዚ እንድሕር ፈሊጥና ከዓ እዚ ሕጂ ተረኺቡ ዝበሃል ዘሎ ቫክሲን ኣብ ኢድና ንክመፅእ ብውሕዱ ኣዋርሒ ክሳብ ዓመታት ክወስድ ስለዝኽእል ስቲል እቲ ናሕና ኣገባብ ኣፈዋውሳ ኣብ ምክልኻል ከነድህብ ወይ ምክልኻል ከም ዝኾነ ፕሪቨንቲቭ ከም ዝኾነ ክንፈልጥ ኣለና ማለት እዩ ስለዚ እዚ ብቐንዱ ክንፀቕጥሉ ኣለና ዳሕራይ ነዚ ኩሉ ምስ ፈለጥና ሙሻ ሕጂ ሕብረተሰብና ይኹን ወላ ካብ ገዛ ርእሰይ ጀሚርካ ኣብ ሕብረተሰብና ስክፍታታት ብዛዕባ ምውሻብ ኣለና ማለት እዩ ምስ ተወሸብካ እንታይ ዘቀጥም ማዓሲኻ ትወፅእ እዚ ሕጂ ሓፈሻዊ ሓሳባት ንክለውና ምውሻብ ክንብል ከለና ግዜያዊ ምግላል በዚ ሕማም ንዝተጠርጥሩ ውልቀ ሰባት ማለት እዩ ንውሓት ምውሻብ ሕጂ ኣብ ምንታይ ዝምርቀፍ ኣብ ሕቕፎ ግዜ ናይቲ ሓደ ተመሓላለፈ ሕማም ሕቕፎ ግዜ ወይ ከዓ ኢንኪቤሽን ፔሪድ ንብሎ ማለት እንታይ ማለት እዩ ሓደ ሰብ እቲ ቫይረስ ኣብ ኣካላቱ ምስኣተወ ሽዑ ንሽዑ ምልክታት የርኢ ማለት ኣይኮነን ወይ ሽዑ ንሽዑ እቲ ሕማም ይጅምሮ ማለት ኣይኮነን እቲ ቫይረስ ኣብ ኣካላቱ ተራቢሑ ኣብ ገለ ዓቕን ምስ በፅሐ ሽዑ ጉድኣት ኣብቲ ኣካላት ምስ ወረደ ምልክታት ክራ ይጭምር ስለዚ ካብታ ነታ ቫይረስ ዝሓዘላ ግዜ ሳዕቲ ምልክታት ዝረአየሉ ግዜ ከይፈለጥናዮ ብዙሕ ሰባት ክልክመናውን ይኽእል እዩ እዚ ኢና ከዓ እቲ ኢንኪቤሽን ፔሪድ ወይ ከዓ ሕቕፎ ግዜ ንብሎ ማለት እዩ ስለዚ ንኣብነት ሓደ ሰብ ምስ ጠርጠርናዮ መዓስ ከም ዝሓለፎ ስለዘይንፈልጥ እቲ ሕማም ከዓ ምልክት ብውሕዱ ካብ ክልተ ኣብ ውሽጢ 14 መዓልቲ ናይ ግድን ስለ ዘርኢ በዚ ተመርኪስና ኢና ከዓ እቲ ውሻበ ኩሉ ሻዕ ካብታ መወዳእታ ሰዓት ምስቲ ንጥርጥሮ ሰብ ዝተራኸበላ ወይ ካብ መገሻ ዝመፀላ ክሳብ 14 መዓልቲ ንሪኦ ማለት እዩ ንውሽቦ ኣብዚ ግዜ ትሽዑ ዳሕራይ ዝቕፅል ስላይድ ክንርኢ ኢና
ኮጽልዩ ወላ ከቅፅልዩ ኣብ እዩ ምርከስ ማለት ስለዚ ንውሓት ምውሻት ብሕማም ኮቪድ 19 ዝተደረሰ በዓል 14 መዓልቲ ይኸውን ማለት እዩ። ምክንያቱ እቲ ዝነውሐ ሕቕፎ ግዜ ናይ ዝበዝሑ ብኮሮና ዝፍለጡ ቫይረስ 14 መዓልቲ ካብ 14 መዓልቲ ላዕሊ እንድሕር ምልክታት ዘይርአ እዩ ዝሰብ እዚ ነፃ ምዃኑ ዳርጋ ክንተኣማመን ንኽእል ኢና ክሳብ ተወሳኺ መፅናዕቲ ወይ ሪሰርች ተገይሩ ካልእ ሓሳባት ይህበና ማለት እዩ። ስለዚ ኣብ ርእሲኡ እንታይ ኢና ክንፈል ዘለና መዓሲ ሓደ ሕሙም ካብ ሕማም ኮቪድ 19 ሃዊ ወይ ነፃ ኮይኑ ንብሎ እንታይ ኣብዚ ግዜ ሕጂ ብዙሕ ክፋል ናይ ሕብረተሰብና ዘይፈልጦ ነገር እንድሕር ኣሎ እዚ ሕማም እዚ ሒዙካ ማለት ተወዲኡ ኣይትሓዊን ኢኻ ማለት ኣይኮነን እምበሺ እቲ ዝበዝሐ መጠን ናይቲ እዚ ሕማም ዝተለኽፈ ሰብ ኣብዚ እዋን እዚ ካብቲ ሕማም ነፃ ኮይኑ ምስ ሕብረተሰብ እዩ ተሓዊሱ ዘሎ ማለት እዩ። ክሳብ ልዕሊ 80 ሚታዊት ናይቶም ዝተለኽፉ ሰባት ነፃ ኮይኖም ሓዊዮም ድሮ ኣብ መዓልታዊ ንጥፈታቶም ኣብ ሕብረተሰብ ተሓዊሶም ኣሎ ማለት እዩ። ስለዚ ነፃ ኮይኑ ንብሎ ማዓስ እዩ ሓደ ካብ ረስኒ ነፃ ክኾን ኣለዎ። እዚ ክኸውን ከሎ ግን ዝኾነ ዓይነት ናይ መከላኸሊ ናይ ረስኒ ከይወሰዳ ማለት እዩ። ካልእ ካብ ካልእ ምልክታት ናይቲ ሕማም ዓቢሉ ዝነበረ ሕፅረት ምስትንፋስ ክኾኑ ክእል ሰዓል ካብዚኦም ነፃ ክኾን ኣለዎ። ሳልሳይን ኣገዳስን ከዓ ኣሉታዊ ውፅኢት ወይ ከዓ ኔጌቲቭ ሪዛልት ናይ ኮቪድ 19 ክልተ ግዜ እሞ ከዓ 24 ሰዓት ክልሊ ምስ ዝመፅእ እዚ ሰብ ዚ ሓዊ ኢልና ብዘይ ስክፍታ ከነፋን እውን ኣብ ሕብረተሰብ ክሕወስን ይኽእል ማለት እዩ። ስለዚ እዚኣ ኣብዚኣ ተዘላ ዳያግራማቲክ ኢላስትሬሽን ሕጅታያ ብስእሊ መልክዕ ተርእና ማለት እዩ። ሓደ ሕሙም ማእኸል ሕብረተሰብ ተረኪቡሎ ሞ እቲ ሕሙም ምስ ተረክበ ንገብሮ እንታይ እዩ ሓደ ሕሙም ኣብ ዝግብኦ ጥዕናዊ ኣገልግሎት ዝረኽቦ ይውሰድ። ሽዑ ምስቲ ሕሙም ጥቡቕ ዝድና ዝነበሮም ሰባት ጥቡቕ ብሎ ሕጂ ትሕቲ ሓደ ሜትሮ ትሕቲ 2 ሜትሮ ርክብ ዝነበሮም መሳርሒ ትኾኑ ክእሉ እዮም፣ ስድራ ክኾኑ ክእሉ እዮም፣ ሕሮክ ትኾኑ ክእሉ እዮም። ነዞም ሰባት በብሓደ እንዳኽልና ንረክብ ማለት እዩ። ነዞም ዝረኸብናዮም ሰባት ሽዑ ከም ጥርጡር ጌርና ወይ ሳስፔክት ኬዝ ኢልና ኣብ ውሸባ ንእትዎም ማለት እዩ። ኣብ ውሸባ ምስኣተው ልክዕ እቲ ናይ ሕቕፎ ግዜ ክሳዕ ዝሓልፍ ኣብኡ ተወሽቦም ፀንሑ እንድሕር ምልክታት ኣርኦም በቲ እሞ ከዓ በቲ ሕማም ከም ዝተለኸፉ ተረጋጊፁ ልክዕ ከምቲ ሰብ ትግቡእ ሕክምናኦም ይገብሩ ማለት እዩ። እንድሕር ምልክታት ከይርኣዩ ካብ ክሳብ 14 መዓል ፀኒሕምካ ምክትታል ሕሙም ይቋረፅ ናብ ገዝኦም ይፋንዉ ማለት እዩ። ዳሕራይ እቲ ከምቲ ዝረኣናዮ እቲ ሕሙም ወይ ከዓ እቲ ምልክት ዘረኣየ ሰብ ክፍወስ ድሕሪ ምፅናዕ እቲ ምልክታት ከም በዓል ረስኒ ሰዓል ነፃ ምስ ኮነ እሞ ከዓ ክልተ ምርመራ ናይ ደም ተገይሩሉ ኣብ 24 ሰዓት ፍለሊ ነፃ እንድሕር ኮይኑ ኢልና ሓሲብና ከዓ እሱ ከዓ ተመሳሳለ ምልክዕ እቲ ምክትታል ተቋሪፁ ናብ ሕብረተሰብ ይምላስ ማለት እዩ። ስለዚ እዚ ዳያግራም ታይ ትርእየና ከመይ እቲ ኣገባብ ናይ ምውሻፍ ማለት እዩ። ብድሕሪኡ ዓማ ዓባብላ ዓለምለኻዊ ለበዳ ሕማም ኮቪድ 19 እንታይ ይመስል ኣሎ። ስለዚ እዚ ለበዳ እዚ ብጣዕሚ ቁልጡፍ እዩ ነይሩ ሳስቴነብል ኢኻ እንታይ ማለት እዩ ሓደ ለበዳ ክጅምር ከሎ ገለገል እዩ ብጣዕሚ ቁልጡፍ ለበዳ ህለዎ ሞ ሽዑካ ቀልጢፉ የቋርፅ ከም ዝረኣናየ ግን እዚ ሃይሊ ኢንፌክቲቭ ወይ ከዓ ናይ ተለባዕነት ኣቕሙ ላዕሊ እዩ ሳስቴነብል ኢኻ እቲ ተለባዕነት ከዓ ኮንስታንት ኮነ ብዘይ ምቁራፅ ዝቐፀል እዩ። እዚ ደር ሕጂ እንታይ እማመታት ኣለና ኣብ ርኢቲ ኮይና ሕጂ ፅልዋ ኩነታት ኣየር ወይ ድማ ሙቐት ምድሪ ኣብ ዝርግሕ ለበዳ ሕማም ኮቪድ 19 ክሳብ ሕጂ ፍሉጥ ኣይኮነን። እዚ ሓደ ሓድሽ ቫይረስ እዩ ጠባይቱ ተፈልጠ ልክዕ ከም ካልኦት ዓይነታት ናይ ስርዓተ ምስትንፋስ ቫይረሳት መብዛሕትኦም ኣብ ግዜ ዛሕሊ ወይ ቀዝሒ ዘለዎ ናይ ምምሕላፍ ዓቕሞም ናይ ምግጣም ዓቕሞም ዝለዓለ እዩ ኮይኑ ተሪፉ ግን ሕጂ ኣብ ውዒ ኩነታት ክሌማ ኣለና ወይ ከዓ ውዒ ኩነታት ክሌማ ይመፅእ ኣሎ ሕማም ከቋርፁ ኢልና ርግፀኛ ኮይኑና ክንዛረባ ይንከለን ኢና።
ግን መብዛሕትኡ ዘይ ኣብ ሰሜናዊ ክፋል ናይ ዓለም ወይከዓ ኖርዘርን ሄሚስፌር ዝርከብ ሕብረተሰብ ሕጂ ናብ ሳመር ገጹ ኣቱ ስለ ዘሎ ብተዛማድ መልክዕ ትሕት ዝበለ ናይ ምምሕላፍ ዓቕሚ ክህሉ ንፅበ ማለት እዩ። ካልእ ግን ገለገለ ኣብ ሶሻል ሚድያ ክዝርክሑ ዝቐነዩ ኣብ ውዒ ክሊማ ዘለዉ ሰባት ኣሒዞምን ይገለን ዝብል እዚ መፅናዕቲ ዝተመርኮሶ ኣይኮነን። ስቲል ውን ዳርጋ ዓለም ሙሉእ ሸፊኑ ዘሎ ወላ ኣብቲ ውዒ ወይ ልዕሉ ሙቐት መጠን ሙቐት ዘለዎን ሃገራት ወላ ኣብተን ትሑት መጠን ሙቐት ሃገራት ዘለዋ ኣስፋፊሑ ዘሎ ቫይረስ ስለ ዝኾነ በዚ ክንተኣማምን ኣይንኽእልን ኢና ማለት እዩ። ካልእ ኣብ ምዕባል ተመርኪስና ንዛረበሉ ዘለና ጉዳይ ናይ ቆልዑ እዩ ወይ ህፃናት። ክሳብ ሕጂ እቲ ሕማም ኣብ ህፃናት ብልሙድ ኣይረኣየን ዘሎ ወላ ተተራእዩን ከምቲ ኣብ ዓበይቲ ዘርእዮ ሳዕቤናት ኣብ ቆልዑ ኣይረኣየን ዘሎ። ስለዚ ካብቲ ተመዝጊቡ ዘሎ ጠቕላላ መልከፍቲ ሕማም ኮቪድ-19 እቲ ዝበዝሐ ኣብ ዓበይቲ እዩ ዘሎ። እንተኾነ ቆልዑ ከምቶም ወይ ህፃናት ከም ናይ ዓበይቲ ኣገባብ ምክልኻል ክጥቀሙ ይግባእ። ኣብ መወዳእታ ሕጂ ዘገድሰና እቲ ለበዋን ማዕዳን ንሕብረተሰብ ማለት እዩ። ሕጂ ዝሓፈሻዊ ኣብ ዓለም ዘሎ ኢና ክንዛረብ ፀኒሕና። ስለዚ ኣብ ናትና ሕብረተሰብ መፂና ክንዛረብ ከለና እንታይ ክንገብር ኣለና? ሕጂ እቲ መጀመርያ ክንገብሩ ዘለና ዝርግሐን ምዕባለታትን ለመዳ ሕማማ ኮቪድ-19 ፅፁይ ዝኾነ ሓበሬታ ንውከሰሎም ወይ ንረኽበሎም ምንጭታት ክንፈልጥ ኣለና። እዚ እንታይ ክኾን ክእል እዩ? ዓለማዊ ውድብ ጥዕና ዓለም ክኾን ክእል እዩ WHO፣ ኣብ ከባቢካ ዘለዉ ሰሙይ ኣገልግሎት ጥዕና ክኸውን ይኽእል እዩ፣ ሰበስልጣን ሃገራዊ ኣገልግሎት ጥዕና ናይቲ ዘለኻዮ ሃገርካ ክኸውን ይኽእል እዩ። ስለዚ ምንጪ ትረኸበሉ ሓበሬታ ብጣዕሚ ኣገዳሲ ይኸውን ማለት እዩ። ካልእ ንዝወሃበካ ሓበሬታ ተኸታቲልካ ጥዕና ገዛኻ፣ ንብስኻ፣ ስድራኻ፣ ኣብ ከባቢካ ዝርከቡ ማሕበረሰብን ንምውሓስካ ግቡእ ስጉምቲ ምውሳድ። እዚ ተመሓላለፊ ሕማም ናተይ ወይ ናትካ ዝበሃል ሕማም ኣይኮነን፣ ነብስኻ ብምእላይካ ሓደ ንነብስኻ ካልኣይ ንስድረኻ ካብኡ ከዓ ንሕብረተሰብካን ሃገርካን ኢኻ ትከላኸል ማለት እዩ። ስለዚ ኩሉ ሕብረተሰብ ኣባል ሕብረተሰብ ሓላፍነት ክስምምዖ ኣለዎ ማለት እዩ። ድሓር ብቐንዱ ለበዳ ሕማም ኮቪድ-19 ኣብቲ እትነብረሉ ከባቢ ምስ ዘጋጥም እንታይ ክትገብር ይግበአካ? እዚ ሕጂ ኣገዳሲ እዩ። ሕጂ ንሪኦ ኣለና ኣብ ገለገለ ሃገራት ከምዚ ቁፅሪ በዚሕዮ ኣብ ገለገለ። ስለዚ ኣብቲ ስኻ ትቕመጦ ዘለካ ሕብረተሰብ 2-3 ሰባት ኣጋጢሙ ወይ ከዓ ካብ ሰብ ናብ ሰብ ተመሓላለፉ ኢልና እንድሕር ተዛሪብና እንታይ ክንገብር ኣለና? ስለዚ ተቐዳማይታይ ራዕዲ ክተውግድ ኣለካ፣ ብህድኣት ከዓ ክትሰርሕ ክትክእል ኣለካ። ድሕር ኩሉ ሻዕራዕ ድሎ ዘይተደለየ ነገራት ምጉይ ዝኾኑ ነገራት ክንገብር ንኽእል ኢና። ተኸላይ ግቡእ ዝኾነ ኣገባብ ጥሬት ኣእዳው ካሓሉ እዚ ካብቶም ቀንዲ ኣገባብ ኣመሓላልፋ ዝኮንታክት ንብሎ ወይ ብምትንኻፍ ስለንብ ዘለና ፅሬታ ኣእዳውና ክንሕልዋ ኣለና። ካብ ማሕበራዊ ርሕቀትካ ኩሉ ግዜ ካብ ማሕበራዊ ርሕቀትካ ሓሊኻ ክትኸይድ ኣለካ ማለት እዩ። እዚ ኣብ እኩብ ሰባት ዘይምእታው ብዝተኻለ መጠንካ ኣብ ሰብ ዝእከበሉ ወይ ዝጨቓጨቐሉ ነገራት ዘይምእታው። እቲ ሳልሳይ ደረጃ ኣዒንትኻ፣ ኣፍንጫኻ፣ ኣፍካን ካብ መሓዝ ክትቅጥዖ ክትገል ኣለካ። ሕጂ ብተፈጥሮ ኔቲቭ ዝኾነ ወይ ከዓ ባህርያዊ ነገር ኣእዳውና ኣብ ገፅና ናይ ምስዳድ ልምድ ኣሎ። ብዝተኻለ መጠን ነዚ ከነወግድ ኣለና ኣብ ርእስቲ ፅሬት ምሕላው ማለት እዩ። ካልእ ፅሬት ስርዓተ ምስትንፋስ ኣዘውትር። እዚ እንታይ ማለት እዩ? ክንስዕል ከለና ወይ መንዲል ክንጥቀም ኣለና ወይ ከዓ ኣብ ብርኪ ኢና ክንስዕል ኣለና እምበር ፍኑ ዝኾነ ሰዓል ክንስዕል የብልና። ካልእ ኣካላዊ ርእሲ ሰዓል ወይ ድማ ሕፅረት ምስትንፋስ ምስ ዘህልወካ ብቕልጡፍ ሓገዝ ሕክምና ከም ትረክብ ምኽባር። እዚ ዝኾነ ምልክታት ናይዚ ሕማም ተሊካ ወይ ከዓ ኣብ ተወሳኺ ከዓ ኣብ ርእሲኡ ንድሕር ምስ ከምኡ ሕማም ዘለዎ ሰብ ርክብ ጌርካ ተነትካ ወይ ካብ መገሻ ዝመፀካቲ ኮይንካ ኩልሻ ትገብሮ እንታይ እዩ? ብቐዳምነት ኣብ ገዛ ኮፍ ክትብላ ኣለካ፣ ነብስኻ ትገልል ኣለካ ካብ ስድራ ድዩ ካብ ሕብረተሰብ። ካልኣይ ቅልጡፍ ሕክምና ሓገዝ ትረኽበሉ ኣገባብ ትፈጥር ኣለካ። ኣብዚ ሕጂ ፀቒት ክዘረብላ ዝደሊ እንታይ ብዝተኸኣለ መጠን ከማነይ ቅድሚ ናብ ሕክምና ምኻድና ብቴሌፎን ንዝከታተሉን ሓኻይን ደዊ ኢልና ብዛዕባ
تاريخ نحنا مقشات تنيرنا ركب مس كم ملكات اللي وصل تنيرنا ويكا كل نجارات حبريتها توكيسنا بتي بعلميات عنا زحبرنا عجوابك دخلنا يمرات مالتي زح جل متين هم لا ما بزحتي إن هجي اندحر نزح ما مزي نخذ انقدا إلى نستسرح ما أخلت عنا تتزي كوينا تي أو خيدك مس كل سب أبتني مزار تهيري وأبتني تراج كوف مبال زي تدلي من محل لافني تحمل كقال أسل زخي استقال متن أقدم كاب تلفون تحبرك يمرت مالتي بتوسع كنت زبلنا أبكرب أول نبزي بحمام كوفيد أسر جعت استدلعت حجر كيش كان تنير كان تحت قبر لك هذه ملكتات حمام كوفيد أسر جعت أنت لك أبغى زخات إنه كتقول لي قبعد حركة كم تزبلنا يا حبري تخب سب مويات عنا وسيرك تزقب كا كن كنن كتتعلم كتكبر قبعة كلاي رسم أكلات سأل ويد ما حزرت مستنفاس مزهلوكا أزم لك تعترخص سرعة مستنفاس زحب الكون سلازخل بحزوز حاجة زحك منك تراك تكبر على كا زحب بتوز خانة ملك تعتناي سرعة مستنفاس تلو قال تيفك حكمنا نغترك بزهج تاي بقدامنا لنفسها تحركة نسدرها بالمحساب مالتي كم تزبلنا أقدم كاب تليفون بمدوال مس حكيم كاب زعبا مس كاربوت سبات سنحا كاركبن تحر بايتا مقشاتات كنك تزرع ربكا لتستمر تاكي مالتي كالي أقدس نقر كن زرع ربو زلنا قدائي أدى عقما مكالا خلا أفن أفن شان وي قوانت وي مزرع إيد نزي أمزو أماسا سولينتاي دارقا أمر لعلم هجتنا إرنايو بأسر تتات إزفز زايدة من هار واقاتات نايزو نبرتات يرى لو مالتي سازي كسا خندو أدلاين نت ألوم دي لوم المفلات كا أقداسي سازي كسا بحجي عالم لخاو ودت عنا ويداو دي إيشو كمزح برزلو تاكي بقى محللا في نايز فيروس ايربورن وي اير ولد ايكون زلو سلازي ماسك يلينا دو اي لينا نزبل حتو بازل مسارة كنبل سولنا سلازي اكو كم زبل يزلنا حجي قل قل سوات اكو دنا فات ماسك كيرو قل قل يوم قوانت كيرو مخدو بلا يالو سلازي ازي كي غاي WHO وي عالم لخاو ودت عنا همز حبرنا ماسك يزبل زلو ازي قبع السر حدا زخون عينت رخصي ناي سرعة مستنفس كون فرحون خالي خال خال خون خالي انحرار ليو نخال سب نخيل كم تباهيو ماسك الجبر يمكن مالتي تخالعي ملكتي كوفيد أسر جعت زتتر ترى انحرار ملكتا تاليكا مخاطر ترناي كوفيد أسر جعت تاليكا ماسك الجبر تنبو نتي خال سب نميل نخيل لكم مالتي كله بكوفيد أثر جعته نستلخ معلومات زعلي. أنت هاي مالك زي سدرا خون كله عروق خون كله بقرب أوي كاتو أزم دنا. أنت هاي مالك زي رح قد تدخل تمترو. زخون الركب زلوا بسبات. كابي حمام نمكلا خان ماسك قبل ما عاد. كاب استعرف لكن كاب ملكت حمام كوفيد أثر جعته نمكلا خان بزبل سنة موجود طريعة سبات مشفنا أفنجان أفن مخودي أي معدن WHO كساب حجي كم ممكن تقول أي مكرني زلو مالتي كل توسخ خزارة بلو زلي علم لخوله بدا حمام كوفيد أسر جاته أبقى لك فالاتني حبرة سونا أنبع لكو أحسانات نفس الطورات زدوا عدن مالتي حجي مجملة هزانات دهرينا علم لخوله ودبتعنا و WHO بزعبا ملكة فتحت سانت الكباب أفوالشون زخونا استفالي نقر يلن سازين مكخلخال من فواسن بك أخمت أبعا بيتن وصلهم أقبابات مسرحات كن كل تلقى يمعدلنا كان عيدر جانريو على ما ولا بدح من كوفيد عسر جعتن نفس الطرافة ديتاتن سازي كساب حجي أبزبز حكى الحبر سبت رخي بزول حبريتا مسألة ممكن نفس صورة أديتها بحمام كوفيد أسر شعات خوردن زغل فولي حدقة ويتزعون وانتلو كمون نسع عمينا تزي حمام زيادة استقال عن تقوينا بزوح استفلت نقريا لن استيل أحمد سمعتي زلو قل
መጽናዕት ድሮ ተጀሚረን መጽናዕትን ይካሄዳልዋ። ስለዚህ ነዚ ብምፍላጥ ክሳብ ሕጂ ነብሰ ጡር ኣዴታት ልክዕ ከምቲ ካልእ ኣካል ሕብረተሰብ ዝኽተሎ መስርሕ ምክልኻል መልከፍቲ ሕማም ኮቪድ-19 ክኽተላ ይግባእ ማለት እዩ። ኣብ መወዳእታ ዓለማዊ ለበዳ ሕማም ኮቪድ-19 ፀባጡ ዘጥዎ ኣዴታትን እዩ። ስለዚ ሓንቲ ኣደ እንድሕር ተጠቡላ ኮይና ብኸመያ ፀባጡ ንውላዳ ክትህል እቲ ዝተመርፀ እንታይ እዩ ምስቲ ኣብ ቀረባ ዘሎ ሓኪማ ብምንያጥ ውሳነ ክውሰን ኣለዎ ማለት እዩ። ንሓራይት ኣደ እንድሕር ብኮቪድ-19 ከም ዝተረጋጊፁ ሞ ንውላዳ ከዓ ፀባጡ ክተጥብዎ እንድሕር ተወሲኑ እቲ ኣብ ርእሲ እቲ ግቡእ ምክልኻል ካብ ሕማም ኮቪድ-19 ምግባር ተወሳኺ ልዑል ዝኾነ ኣገባብ ፅሬት ክህልዋ ይግባእ ማለት እዩ። ኣፋን ኣፍንጫ ብግቡእ ክትሽፈን ኣለዋ። ቅድሚ ነቲ ሕፃን መሓዛ ከዓ ኣእዳዋ ብግቡእ ክትሕፀብ ኣሎ ማለት እዩ። ከም ካልኣይ ውሳነ ከዓ እንድሕር ሓሊባ ክትህቦ ተወሲኑ ኮይኑ ከዓ ልክዕ ከምኡ እቲ ዘድለይ ምክልኻል ካብ ሕማም ለበዳ ኮቪድ-19 እንዳተኸተለት ኣብ ርእሲኡ ከዓ ግቡእ ኣተሓሕዛ ፅሬት ክህልዋ ይግባእ ማለት እዩ። ስለዚ ብጣዕሚ ጥንቃቐ ዝሓትት ኮይኑ ስቲል ግን ክሳብ ሕጂ ንዘጥዋ ዘለዋ ዶ ካብ ጡብ ከቋርፃ ዝምዕድ መፅናዕቲ ወይ ምኽሪ ካብ ዓለማዊ ውድብ ጥዕና ኣይመፀን ማለት እዩ። ስለዚ እቲ ዘለዓልናዮ ዛዕባ ኣብዚ ወዲእና ኣለና። እዚ ሓድሽ ሕማም ከም ምኳኑ መጠን ኢንፎርሜሽን ካብ ሰዓት ናብ ሰዓት ካብ መዓልቲ ናብ መዓልቲ እንዳተቀያየረ እዩ ዝመፅእ ዘሎ። ስለዚ ንመፃኢ ከዓ ዝኾነ ሓድሽ ኢንፎርሜሽን እንተሎ ኣፕዴት እናገበርና ብሓንሳ ክንከይድ ኢና ይቀኒልና። ኢንተርቴንመንት